ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ካብ ኤርትራ ዝተሰምዐ ዜና ዕረፍቲ ዝምልከትን ነፈርቲ ኲናት ኢትዮጵያ ዶብ ተሳጊረን መጥቃዕቲ ምፍጻመን ዝምልከትን ፈትለወርቅ ገብረእግዚኣብሄር ምስ መንግስቲ ኤርትራ ዝግበር ርክብ ኣተሓሒዘን ዝሃብኦ ምላሽ ዝምልከትን ቻይና ምስ ኣሜሪካ ዝግበር ዝኾነ ዓይነት ኲናት ድልውቲ እየ ምባላ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። በሀገር መከላከያ ደረጃም ሰፋ ያሉና ውጤታማ የሆኑ የወታደራዊ ዲፕሎማሲ ስራዎች፣ የወታደራዊ ዲፕሎማሲ ስራዎች፣ የወታደራዊ ዲፕሎማሲ ስራዎች ተሰርተዋል። ኣብ ሰሙን ኣብ ኣፍሪካ ኣለዉ ካብ ዝበሃሉ ተባሂሉ ዘይምጥኖ ማዕርግ ተሰሊዕሉ፣ ዲፕሎማሲ ዝብል ቃል ንምውጻእ ተሸጊሩ ኮልተፍተፍ ክብል ዝስማዕ ስማዊ ፊልድ ማርሻል ብርሃኑ ጁላ ዲፕሎማስያዊ ዲስፕሊን ዝጎደሎ ዘሕለፎ መልእኽቲ ኣዘራራቢ ጉዳይ ኮይኑ ኣሎ። ናይ ትማሊ ምርኮኛ ናይ ሎሚ ፊልድ ማርሻል ዝብል ማዕርግ ተሸኪሙ ንሰራዊት ምክልኻል ኢትዮጵያ ክመርሕ ስልጣን ዝተዋህቦም ብርሃኑ ጁላ ኣብቲ ብምኽንያት 129 ዓወት ዓድዋ ተባሂሉ ኣብ ዝተሰርዐ መደብ ዘስምዖ መደረ፣ ኢትዮጵያ መዓዝን ከመይን ብዘየግድስ ሓደ መዓልቲ ኣባል ማሕበረሰብ ቀይሕ ባሕሪ ምዃና ዘይተርፍ እዩ ዝብል ዝተዛረቦ ኣቓልቦ ብዙሓት ስሒቡ ዘሎ ኮይኑ፣ ነቶም ሰበ ስልጣንን ፖለቲከኛታትን ኣብ ዕጹው ማዕጾ ኣኼባ፣ ኣፍ ዓያሹ ድማ ኣብ ኣደባባይን ማሕበራዊ ሚድያታትን እቲ ክብልዎ ዝጸንሑ ደርጊሕዎ ኣሎ። እዚ ኣብ ወርሒ ጥሪ 2022 ድሕሪ ኲናት ትግራይ ኣብቲ ንነብሱ ንጉሰ ነገስት ኢትዮጵያ ዝብል ስያመ ዝተዋህቦ ቀዳማይ ሚኒስተር ኢትዮጵያ ኣብይ መሓመድ ዓሊ፣ ካብ መጀር ጀነራል ብቐጥታ ናብ ፊልድ ማርሻል ዝተሰጋገረ ዕድለኛ ወታደር፣ ኣብ ሓደ ኣጋጣሚ እቲ ንቀይሕ ባሕሪ ንምቁጽጻር እኹል ብቕዓትን ዓቕምን ከም ዘለዎ ዝጀሃረሉ ዘሎ መሪሕነት ተዋጋእን ምክልኻል ሰራዊትን እታ ሃገር፣ እቲ ኣብ 2020 ክሳብ 2022 ኣብ ትግራይ ዝተኻየደ ኲናት ሳላ ሰራዊት ኤርትራ ከም ዝደሓነ ክዛረብ ተሰሚዑ እዩ። ብርሃኑ ጁላ ኲናት ትግራይ ደው ምባሉ ስዒቡ ኣብቲ ዘሕለፎ ናይ ምስጋና መልእኽቲ እምበኣር፣ ሰራዊትን ህዝብን ኤርትራ ንሰራዊት ኢትዮጵያ ዝገበረሉ፣ ይትረፍ ብቓሉ እውን ብተግባር ክከሓስ ዘይኽእል፣ ንዘለኣለም እናተዘከረ ክነብር ዝግባእ ውርሻ ኢትዮጵያ ምዃኑ እዩ መስኪሩ። ኣብዛ ናይ ኣስካላ ይኹን ናይ ወታደራዊ ሓሶት መዓርግ ታርጋታት ብምልጣፍ ልሙድ ተርእዮ ዝኾነላ ሃገር፣ በዓል ስልጣን ይኹን ምሁር ኣፉ ዝሃቦ ክፍክር ምርኣይ ልሙድ ተርእዮ ኮይኑ ኣሎ። ኣብዛ ብኣፍ ታሪኽን ናይ ሓሶት ተምሳሌትን ኣብ ሑጻ ዝተሃነጸት ኣብ ሕንቅሕንቅሊት እትርከብ ሃገር፣ ካብ መራሕቲ ብልጽግና ጀሚሩ መውጽኢ ኣፎም ቀይሕ ባሕሪ ኮይኑ ኣሎ። ኣብ 2020 ሰራዊት ኤርትራ ሓገዝ ብምሕታት፣ መጀመርታ ንልኡላዊ ግዝኣት ኤርትራ ኣሕሊፈ ኣይህብን እዩ ዝበልዎ ህዝብን ውድብን ትግራይ ኣጥፊኦም፣ ድሕሪኡ ናብ ቀይሕ ባሕሪ ዝሓንጸጽዎ መደብ ከም ዝተለኸፎም ድሕሪ ምርግጋጽ ሰበ ስልጣን ኣዘዝቲ ሰራዊትን ብልጽግና እምበኣር፣ ሎሚ ድማ ኣብ መንጎ መራሕቲ መንግስቲ ኤርትራን ውድብ ህወሓትን ንዓና ኣስጋኢ ዝኾነ ርክባት የካይዱ ኣለዉ ብምባል ኣዋጅ ክእውጁ ይስምዑ ኣለዉ። ከምቲ ክበልዕዋ ዝደለዩ ኣባ ጉንባሕ ዛግራ ኢልዋ ክበሃል ዝበሃል እምበኣር፣ ብርሃኑ ጁላ ጋላልቻ እውን ትማሊ ሰራዊትን ህዝብን ኤርትራ ንዝገበረልና ኣበርክቶ ዝምጥን ናይ ምስጋና ቃላት ይኹን ናይ ምስጋና ውዕለት ኣይርከቦን እዩ ክብል ክዛረቦ ዝተሰምዐ ቃሉ ብምዕጻፍ እዩ እምበኣር ሎሚ መሬትን ባሕርን ክወርር ይሓስብ ከም ዘሎ ዝስማዕ ዘሎ። ብኻሊእ ዜናና ድማ፣ ሓላፊት ቤት ጽሕፈት ውድብ ህወሓት ዝኾነት ፈትለወርቅ ገብረእግዚኣብሄር፣ ውድብ ህወሓትን ህዝቢ ትግራይን ኮነ ኣዘዝቲ ሰራዊት ትግራይ ምስ መንግስቲ ኤርትራ ርክብ ኣለኩም ድዩ ዝብል ሕቶ ዝተሓተተት ምላሽ ዝሃበት ኮይና፣ ፈትለወርቅ ምስ ጎረቤት ሃገር ኤርትራ ዝግበር ዘሎ ርክብ ኣተሓሒዛ ስፍሕ ዝበለ መልሲ ዝሃበት ኮይና፣ ምስ ጎረቤትና ሰላም ንደሊ ኢና ዝበለት ፈትለወርቅ ገብረእግዚኣብሄር፣ ምስ ኤርትራ ይኹን ካልኦት ጎረባብቲ ሰላም ክንገብር ንደሊ ኢና ድማ ክትብል ተዛሪባ። በዚ ምኽንያት ድማ ሰላም ምእላሽ ናብ ፍጹም ሓጢኣት ክኸውን ኣይኽእልን፣ ባዕሉ ኣብይ መሓመድ እውን ከይተረፈ ምስ ኤርትራ ሰላም ፍጠሩ ኢሉና ነይሩ ክትብል ብምዝኽኻር፣ ይኹን እምበር ኣብዚ ቅነ ጀነራላት ትግራይን ኤርትራን ተራኺቦም እዮም ዝብል ሓሶት ክትብል ገሊጻቶ። ደረጃ እኛ ግልጽ ያደረግነው ነገር ምንድን ነው? ከማንኛውም ህዝብ ጋር ሰላም እንፈልጋለን። ከኤርትራም፣ ከሱዳንም፣ ከአማራም፣ ከአፋርም ጎረቤቶቻችን በሙሉ የትግራይ ህዝብ ጦርነት የሚባለው ነገር ይበቃዋል። በቃ ጦርነት አንፈልግም እያልን ነው ያለነው። ብኻሊእ ዜናና ድማ፣ ቻይና በቲ ፕሬዚደንት ዶናልድ ትራምፕ ዝተሰልዐ ቀረጽ ድሕሪ ምህራማ፣ ዝኾነ ዓይነት ኲናት ንምግጣም ድልውቲ ምህላዋ ንኣሜሪካ ኣጠንቂቓ። ትራምፕ ኣብ ልዕሊ ኣቑሑት ቻይና ዝያዳ ቀረጽ ድሕሪ ምስልዑ፣ እዘን ካብ ዓለም ብቁጠባ ዝዓበያ ክልተ ሃገራት ናብ ንግዳዊ ኲናት ተቓሪበን ይርከባ። ቻይና ሕነ ንምፍዳይ ኣብ ልዕሊ ፍርያት ሕርሻ ኣሜሪካ ካብ 10 ክሳብ 10 ሚእታዊት ቀረጽ ኣንቢራ። ኤምባሲ ቻይና ብሰሉስ ኣብ ዘውጽኦ መግለጺ፣ መንግስቲ ዳግማይ ኣብ ኤክስ ብምልጣፍ፣ ኣሜሪካ ንኲናት ትደልዮ እንተኾይና፣ እንተስ ኲናት ቀረጽ ይኹን፣ እንተስ ንግዳዊ ኲናት ኮነ ካልእ ዓይነታት ኲናት፣ ክስካብ መወዳእታ ክንቃለስ ድልዋት ኢና ኢሉ። እዚ ፕሬዚደንት ትራምፕ ዳግማይ ናብ ስልጣን ካብ ዝመጽእ፣ ቻይና ብሓይሊ ቃል ዝሃበቶ መልሲ ተግባር ኮይኑ፣ ካብ መራሕትን ሃገራዊ ህዝቢ ቻይና ኣብ ዝተኣከበሉ ዝርርብ እዩ። ቀዳማይ ሚኒስተር ቻይና ትማሊ ኣብ ዝሃቦ መግለጺ፣ ሃገሩ ንምክልኻል ትገብሮ ወጻእታት ኣብዚ ዓመት ብ2.7 ሚእታዊት ከም ዝዓበየ ኣፍሊጡ። ኣብ ዓለም ኣብ ሓደ ክፍለ ዘመን እኳ ዘይተራእየ ለውጢ፣ ሎሚ ዝተቐላጠፈ ናህሪ ይካየድ ኣሎ ክብል ድማ ኣጠንቂቑ። እዚ ወሰኽ ከምቲ ትጽቢት ዝተገበረሉ ኮይኑ፣ ከምቲ ኣብ ዝሓለፈ ዓመት ዝተገለጸ ዝዛመድ እዩ። መራሕቲ ቻይና ንህዝቦም ኣብ ዘመሓላልፍዎ ዘለዉ መልእኽትታት፣ ዋላ ንግዳዊ ኲናት እንተሃለወ እውን ቁጠባኦም ክዓቢ ብምዃኑ ብርእሰ ተኣማንነት ንምግላጽ ይጽዕሩ ኣለዉ። ቻይና ዘይከም ከምታ ኣብ ማእኸላይ ምብራቕ ዩክሬን ኣብ ዝካየዱ ዘለዉ ግጭታት ኢዳ ብምእታው ክትከስስ ኣሜሪካ ርግኣትን ሰላማዊትን ሃገር ምዃና ከተረድእ ድልየት ነይርዋ። ቻይና ምስተን ብቐረጽ ትራምፕ ዝተሃሰያ ከም በዓል ካናዳን ሜክሲኮን ዝኣመሰላ መሻርክቲ ኣሜሪካ ዝነበራ ሃገራት ዝምድናኣ ንምዕባይ ክትጥቀመሉ ትኽእል እያ ዝበሃለሉ ዘለወሉ እዋን፣ ቀዳማይ ሚኒስተር እታ ሃገር ትማሊ ኣብ ቤጂንግ ኣብ ዘስምዖ መደረ፣ ቻይና ማዕጾኣ ዝያዳ ብምርሓው ወፍሪ መጻኢ ዝያዳ ክትስሕብ ተስፋ ከም ዘለዋ ገሊጹ። ቻይና ኣብ ዝሓለፈ እዋን ናብ ኲናት ክትኣቱ ድልውቲ ምዃና ዘስመረትሉ ኮይና፣ ፕሬዚደንት ሺ ኣብ ዙርያ ባዕላ ተመሓድር ደሴት ታይዋን ኣብ ዝሓለፈ ጥቅምቲ ወታደራዊ ልምምድ ኣብ ዘካየደሉ ዝነበረ እዋን፣ ሰራዊቱ ድልውነቱ ንኲናት ክሕይሉ ጸዊዑ ነይሩ። ኣብ መንጎ ወታደራት ድልውነትን ናይ ውግእ ናይ ምኻድ ቅሩብነት ግን ኣፈላላይ ዘሎ ኮይኑ፣ ኣብ ዋሽንግተን ዝርከብ ኤምባሲ ቻይና ኣብ ዝሓለፈ መዓልታት ብእንግሊዝኛ ኣብ ዘውጽኦ መግለጺ፣ ሚኒስተር ጉዳያት ወጻኢ ብምጥቃስ፣ ኣሜሪካ ኣብዚ እዋን እዚ መድሃኒት ፋንቲል ንቻይና ብምውቃስ ከሲሱ። ምፍርራሕ ኣየፈራርሐናን እዩ፣ ጸርፊ ኣብ ልዕሌና ኣይሰርሕን እዩ፣ ምስ ቻይና ንምግጣም ጸቕጢ ምግዳድ ወይ ምፍርራሕ ቅኑዕ ኣገባብ ኣይኮነን ክብል ወሲኹ ገሊጹ። ርክብ ኣሜሪካን ቻይናን ኣብ ዓለም ካብ ዘለዉ ኣካታዕቲ ጉዳያት ሓደ እዩ። እዚ ኣብ ኤክስ ዝጸሓፍ ዘሎ ኮይኑ፣ ካብ ካቢኔ ሚኒስተራት ትራምፕ ዝርከቡ ቻይናውያን፣ ቤጂንግ ዝዓበየ ናይ ወጻኢ ፖሊስን ቁጠባ ስግኣትን ዋሽንግተን ምዃና ከም መርትዖ ክጥቀሙሉ ይኽእሉ እዮም። ሰበ ስልጣን ቤጂንግ ንፕሬዚደንት ትራምፕን ንፕሬዚደንት ቻይና ሺን ኣብ ጽምብል ሽመቱ ምስ ዓደሞ፣ ዝምድና ኣሜሪካን ቻይናን ብጽቡቕ ክጅመር ተስፋ ኣንቢሮም ነይሮም። ብተወሳኺ ትራምፕ ቅድሚ ናብ ዋይት ሃውስ ምእታዉ ምስ ሺ ንዝገበርዎ ናይ ቴሌፎን ርክብ ጽቡቕ ከም ዝነበረ ገሊጹ ነይሩ። ክልቲኦም መራሕቲ ኣብ ዝሓለፈ ወርሒ ዳግም ብቴሌፎን ክራኸቡ ምዃኖም ዝገልጽ ጸብጻባት ወጺኡ እኳ እንተነበረ ዛጊድ ኣይተራኸቡን። ፕሬዚደንት ቻይና ሺ ህዝቢ ገንዘብ ናይ ምውጻእ ዓቕሙ ብምጉዳል፣ ዕዳጋ ኣባይቲ ጠለቕ ብምባልን ሻቕሎት ኣልቦነት ብምዕባይን ኣብ ከምዚ ዝኣመሰለ ጉዳይ ተጸሚዱ ጸኒሑ። ቻይና ናብቲ ዝተጎድአ ቁጠባኣ ቢልዮናት ዶላራት ክተፍስስ ቃል ኣትያ ኣላ። መራሕታ ድማ እቲ ውጥን ኣቕሪቦም ኣብ ዕጹው ማዕጾ ሃገራዊ ባይቶኦም ኣብ ውሳነ በጺሖም ኣለዉ። እታ ካብ ዓለም ብወታደራዊ ወጻኢታት ካልኣይቲ ምዃና ዝንገረላ ቻይና ዓመታዊ 254 ቢልዮን ዶላር ትስልዕ እንትኾን ካብ ኣሜሪካ ኣዝዩ ዝነኣሰ እዩ። ኣህጉራዊ ትካል ምርምር ሰላም ሴክሄሎም ከም ዝሓበሮ፣ ቻይና ካብ ጠቕላላ ሃገራዊ ምህርቲ 1.6 ሚእታዊት ኣብ ወታደራዊ ሓይሊ ትጥቀመሉ። እዚ እውን ካብቲ ኣሜሪካ ወይ ሩስያ ዘውጽኦ ይንእስ። እንተኾነ ቻይና እቲ ንምክልኻል ኣውጺኤ እየ ትብሎ ካብ ተፍትግሩ ተውዕሎ ዝነኣሰ ምዃኑ ተንተንቲ ይገልጹ። ብኻሊእ ዜናና ድማ ተጋዳላይ ሓድሽ ድራር ተሰዊኡ። ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ ሓድሽ ድራር ለማ ኣብ መበል 75 ዓመት ዕድሚኡ ኣብ ከተማ ሚላኖ ኢጣልያ ብሕማም ምኽንያት ተሰዊኡ። ኣብ ወርሒ ጥሪ 1977 ናብ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ሓድሽ ቅድሚ ናጻነት ፈለማ ኣባል ክፍሊ ህዝባዊ ምምሕዳር ጸኒሑ ድማ ሓላፊ ቤት ጽሕፈት ህዝባዊ ግንባር ሓርነት ኤርትራ ኣብ ቤይሩት ሊባኖስ ድሕሪ ናጽነት ድማ ምስሌነ ግዝያዊ መንግስቲ ኤርትራ ኣብ ሃገራት ሽም ማለት ሰርዶ ሊባኖስ ዮርዳኖስ ድሒሩ ከዓ ቀዳማይ ጸሓፊ ኤምባሲ ኤርትራ ኣብ ካይሮ ግብጺ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ሓድሽ ድራር በዓል ሓዳርን ኣቦ ኣርባዕተ ቆልዑን ኮይኑ ስርዓተ ቀብሩ ድማ ብ5 መጋቢት ፍርቂ መዓልቲ ኣብ መኻቶ መቃብር ሓርበኛታት ኣስመራ ተፈጺሙ። ሚኒስተር ጉዳያት ወጻኢ ብመስዋእቲ ገዲም ተጋዳላይ ሓድሽ ድራር ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን መሳርሕቱ ጽንዓት ይምነ። ምንጪ ሓበሬታ ሚኒስተር ዜና ኤርትራ። ብኻሊእ ዜናና ድማ ሓይሊ ኣየር ኢትዮጵያ ዶብ ሰጊሩ መጥቃዕቲ ምፍጻሙ ተገሊጹ። ሓይሊ ኣየር ኢትዮጵያ ኣብ ዞባ ማእከል ሸቤሊ ሶማልያ ኣንጻር ኣልሸባብ መጥቃዕቲ ምፍጻሙ ተገሊጹ። እዚ ጉጅለ ዕጡቕ ኣብ ቀረባ እዋን ካብ ሶማልያ ዝመንዝዐን ከተማታት ተቖጻጺሩ ኣብ ሰፊሕ ምንቅስቓስ ከም ዘሎ ዝተገለጸ እንትኸውን፣ ሓይሊ ኣየር ኢትዮጵያ ድማ ናብ ዞባ ማእከል ሸበሌ ሶማልያ ኣንጻር ኣልሸባብ ናብ ውግእ ከም ዝኣተወ ተገሊጹ። እቲ ኣብ ልዕሊ ማእከላይ ሸበሌ ንምርግጋእ ንምድልዳል ተጸንቢሩ ምህላዉ ኣዛዚ ናይቲ ብኣሜሪካ ዝሰልጠነ ፍሉይ ሓይሊ ሓመድ ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።